أبيمو تزخون بيت بيزحمو أبيمو تزخون بيت بيزحمو أبيمو تزخون بيت بيزحمو وان كم تمال ما عاشق بينو نوخنا من قدس ما عاشق بينو نخيد بدنا من وانو كنعتيا صدا من قدس مليزة قعدت معدي كنعتيا صدا من قدس مليزة قعدت معدي عدين كملخين عدين كملخين وانت بمكان خلقين رواه خن بسال دقخين رواه خن بسال دقخين رواه خن بسال دقخين ويسعبني وانت بركوين ينعني أبيد أي سعبني وين عني أنا سنغيله حريت كريم الأكس قاهم يلي مكان قسم لليت سنعيل بحلمي وانت بركوين تبكي سلومي مكان قسم لليت سنعيل بحلمي وانت بركوين تبكي سلومي برفتي قدسي ينبر على كرخب حتي مازي على لو بتعكيز يتكبر نخلو حديثنا كسينا في الحتي نبناي سجتي أغلني كبير اليومس أبزفان عجبوي بغال سيكنك كزيت باركوخون زريخ حافظ كبروكم عادل مريزة فولس نعوناي بلوزو نعوناي نادي بيمس ولادي كامقناي نعوناي بخيدو نعوناي نادي بيم عدي بسامي مقناي نعوناي سمي أزكى ولا بدي أردت بالكتري عودي سمي أزكى ولا بدي أردت بالكتري عودي سمي أزكى ولا بدي أردت بالكتري عودي برفتي قدسي ينبر على كرخب حتي مازي على لو بتعكيز يتكبر نخلو حديثنا كسينا في الحتي سجتي أغلني
كبير يا نومي أبزفان عجبوي وقال سيكلك بزيت باركوفون زريخ حافظ مبروف ومعادل مريزة فولس نعوناي نعوناي بدو نعوناي نابي بيمس ولادي كامبناي نعوناي نعوناي تحيد نعوناي نابي بي علي بسحي مبناي نعوناي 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 سمعتك عاول بدي عرفت بالكتري عودي سمعتك عاول بدي عرفت بالكتري عودي أبزا سلزي أن نريو زلنا سب يوناس هابت سلاسي ويقع يوناس ماستيكا تبعيد زفلت أبز قالسي ناي دم بفتحي نزي دم بفتحي كابتوم زخبر واقع زخفلو ولك أسبادي زي سبزي زلو حجة حساسبا حجة زلو درجة قلب زي قدس أبز حلف عامتات نزي قالسي نمرباش أبز تفلالي ودبات نداعاتوه قالسي أمبتانن نزي قالسي واقع زخفلو قالات أموروارن تعبيد بزتحوسو شعبي أو بحري نرأي أبز قالسي بزح جيجاتات كم زجبرة ما نمسب فولت حكي تزحس النجار كان بحال زبول السبات اللوخات انت زي يخونونيرهم لهجدف أبلات ويكا صليا لهجدف سرورهم كراخور انت زي يخونونيرهم نتم مستزاربو من زجبرو من تكبرات الحلف أوان كمان انت وحدا نقليهم يقرأ حتى لهم يخيل نيري بس خويني بتقول إذا سبزي كم تفلتوا بفلاي نزي عبد يروس تبقى قالسي كمبار برجين حمدو كابتم أزيوم أمريرهم زقلون زقامون سبات مخانو بعلو خاب قالاتهم كات صحفاتهم سندنا يصحفات الله بزحت سبات حجين تايز مسلم سبات الله بهلخ بقلا نزي سبزي انتاي جيرنا هنا مهن صلو هذا قدامي نقر مفلاي مساي أنا نزي سبزي لمن تاي كل جزيب خمزهم صو أبتي زاربو زربان بيت سو تعبي تستحوسو قبل علي فلاي نايشتو من زيادة قالستي زورورو أصيا في زخون قالاتني أنا ياتو السبزي أنا أيفونتوني أبزا سوشيال ميديا أنا نفعلت تغلا لونين رخب دينا مز سبزي زخون زرخب نقر سيبلنا مالتي بسبب إرتراو تحضر زنبر أنا تمهاري زنبركو بس خويني باتقل إذا سبزي أبتنز حالفا فلاي أبزي برقير نحمودو زبهال كابتن أزيو ما أصيف تستزارو مزرباتات أنا مسبز فولتو مالتي برقير نحمودو انت تعويتو أبدا إيرترات بالعادي هيقدف أب 3 عامات تفوتسومو جبنا أو جت عند عامات تفوتسومو يخيلي إلوز تزارة بسب صاب لهم دما وقعوا يقرأ زي حتته تمليس دما أبز قربا محلتات أبال تصمرو خنز بنون بعلو أنا بنات قال أبزونا نسينا لكم يرى بفيديو استسند استزارة بسب سلازي سبزي بيناي ملكي وهيقدف هيكونن لكم تكاتو نازل لهم أبال تصمرو في الله نهار كوينو بساعات زي مودما أزيدي نسوات تصرف النسوات بهندي إلى مستكاي وتصل ندابل نزدم بفتح كبيت زخفو واجا زخفو لسه دملي سوحجي ناي هقدف حساسبا ناي هقدف أكايد أنا بسخعك بابزي قالسي زغبرو زلو اللي تحت النور إنه عزبانينا حجو خبرها سمعتنا أكتر استيكمل لس إذا دعرونا كوميونيتي تبل أب تويتر تنتف جروب أنا خابتهم زود نقوم من سيات أبزون بترجع جامي أعوز في النوم مدبات أقدم قدمنا مدبي بحلافي كل جزء أدفرتايز قبرلهم أبزون كزغربهم مدبات دس لزبلوني زمتهم ما جايش دس لزبلوني حسابات نيتو ما جايش بزي قدس كل جزء يمتومي حجي إذا سبزي سبيشال جيست أب دعرونا كوميونيتي زبل مسراقو أنا نبى عليه كات إذا سنبد إن نجاري من البعض إذا سبزي سبيشال جيست خون لوز خل سخون يكون ملك عيالنا هذا يمكن فولت أزلنا بزحت سبات لما عندي في فيسبوك زوركو صحف مالت السئلنا يزود يسلب بينا ملك سبيشال جيست خوينو زي سبزي أنصار قالسنا أنصار تقالسن يكونن بتكبر بقالاتو معلون زدوقو مقالات انتبلنا سبات بزحزن ملكو مالت علاماكم قريفكم علامة مقالسكم قريفكم مز سبزي ولا أنت زراخب زسامع علامة زي ولكم سبات استفلالي مقدي ناتو دقفت خوينكم بهلخم قالن توتيركم ماتيكم زي كونه زربا زي كونه كومنتات تصحفوا رينا تعزمنا لنا نوتهم قوم زصحفوا ايز زلو خبرات خاتتلتي حجي انا فلاي ابز قالسو نوح زبل عامه سلاس قبركو انتي تحاسبوا بزعبا منتاي مس منتاي تتاساسروا قال انا اطبق فولتي خالق سبيكم تشكروا خالق تمسلو تخيلون بر تمالت مالنكو اذا سبزي صرفتات نبرجين حمدو كاتا ديوان جينا حمد خلص كله زي ما قبرش براوي يعني أبيرمن كم قبرش برا خلو تلو من دابل خبز كله
إذا سبزي سلام انتاي كم زي بلنا لكم تقولوا عزنا بركم سبعة لو ما عندي دقفتنا تقولكم مسبت أخو مسرا أخو سنبيله إذا كن انتاي زرية كمان سيدك تلخ أبوليتيكا هالخ يسرحني بقعدنا بوليتيكا بايتا خمسة بدأ يفليته تلخ سي نابسأل عيون إيدك خم تختلف كم تخيل أباهم يفليته مالك زت عزازب دعم زت حساسب كأسرحي بعد إذا سبزي أب ساعات زي بسنكتهم ولك أوت الإن بجلن توتيرهم كوريم ديم جلد يوم زي تدلي أم فتحيتهم خد زلوا سبعة هو تاريخهم بعد زود زي تدليسهم حجي وريقهم زنور سبعة أنت أرز قاس تبكيسهم مس مندق تجاجهم تاريخهم نور سبعة أم مندق تجاجهم وريقهم كله حامد دريسكم تفسوا ماله أتسيخهم كأتصبح نقول أنا مي تغامي ترجس أن يخوين الزاربكم إذا سبزي حتى انترفيو ولا سمعوكم بتعبيت تحوس قالت نزي من سيز خناشون نتقالس خناشون نقول كسبات أبز قالس زمر حزلو سبات خناشون تزي كوينو أنت تعيد حسابون يقولون حجي أب زغون ميديا حيز اللقانة ميديا حيز خلقو سلام تاي سبات عم ميديا يقربوا إلى كاتعون جوبا يكونون أكتوال تريو خلقو إذا سبز جن definitely أبز حالفة أنت أرز قالس ناس تقعزة بقالاتو زرقاقزة تسكرين شوت تي فيديوهات ناتو تدلي خمون ومن لكم كنا قرب لكم نخلينا لذا أنا بسنة سلزارب ذلوا غير سبزي أنصار قالسي أبدا عرنا كوميونيتي عديهم مسرا خدما نايت عرنا كوميونيتي نجار بتعامل جري من مالك كابتم زر نقم من سيادات تويتر مستوى الله زبحالو أو عالم الخوان جازيت إنيات هتيم بوليتيكيات تكاتو تقولوا من سياد بخمسيهم زبالة سبات أو متيخم تزاربوا لهم بتعامل جري مني بزغون غير نجد أتي أبدا عرنا كوميونيتي متيلو زلوا مخنيات نتاين كم زخونون هيرو زخون حبريت هذا لازم أسألني وعن شكر يقولون تزاربوا تقوليهم يزارب ولون أنصار زقال زخون ترح زي كون ناهيك دفتونا ونجحون تزاربوا تقوليهم تاجم زلوا نجار يكون أمور أتاجن إتهم متيم زاربوا سبات انتهى زاربوا نزقال سنتايز تقوميلك نجارات جم مقبار سلزي ترف وعلى حريرو بعد زول سبات أمور أتا ناي نزقال سن مدخام تباهلهم تلاقوا لوقات مخانم رداكم تسفايق رداكم يلون تسفايق سلزي أنا نجزار ساي إذا أقول دايزي أي اللغلان بحسابي خاهيب ناتي برايفت حسابي هي بزلغو سلام نزا فيديو زسمعكم دقيمة سلام قبلي دالي بزخونة أبزيا أقدمنا كنسمع نحنا فيديو نتحسب دقاق يمكن دحري سمعكايو لك تاخاتي زمصالكا مالتي ما أدي قيم أين قادس زبل حسابي مصاكايو قيم زتلعطته زتقم حساب كمونچو يخلو زيون كنديو صبوي مالسي ز فتحن لوطن نبلو زلنا تاهيجي اتا قيم زبلا زلو حجي أبينا سنة يمانن تراي كنا كندي أزلنا كم دم فتحي أب كلنا يختر أزلوا معناته أزي فتح اللوطن بكيم تمالي أزي الكانيركا أزي تزاريبكا قالنا بلكا نبز حاشا نقر كتمصاعي تخلنا معناته أزي دم بفتحسي بزو حد خمس لزلوا وي كساب حجي أبزي حج زلنا يو سئلكا هلخ زمولو نقر زلنا مالتي بحجون حدا زحش نقر ني حبار سراح ني حبار عوات بزح نقر ني حبار نقر كنعوت نعرقو الناسي كاب كيمينا نوصل زلنا بمنقص أصاد ديو زنبرة ديو بودا بزنبرة ديو ولا بول كسب زنبران زولون كاب كيم مالت فتحن لوطن كومو قال سون تحت جميرو مالتي دكيو اب دياسبورا تقاوم حطوني نادي إلنا زلنا قال يهم ناي شفت قال سنقال سالنا تبلوهم وتم نقال سالنا تبلو نفس ما يتدناغروا
ክንዕወት እንድሕር ኮይና ልክዕ እቲ ዘለናዮ ክንጉምጉሞ ክንክእል ኣለና ቃልሲ ኣይጀመርናየን ኣለና ብዘረባ እንድሕር ኮይኑ ያ ባይታ ወሪድና ኣለና ግንባር ዶ ሓደ ዶ ባህል እዩ ኣብይ ናይ ግንባር ኣለኹም ኣበለዋተን ሓይልታት ኣበሎ ትታዕሊም ኣበሎ ትደጀን ኣበሎ ትድፋዕ ኢልካ ሓቲትካ ክምለስ ዝኽእል ኣካል የለን ወይ ኣብ ዘለና ክብለካ ዝኽእል ኣካል የለን ንኣብነት ኣነ ሕጂሲ ግንባር ኣለዎ ትብሉ ኣለኹም ክቃለስ ክመጻኩምሲ ኣበይ ናይ ትዕሎም ኣለኹም ኣበይ ናይ ማዓስከር ኣለኹም ኣበይ ናይ ድፍዓት ኣለኹም ኢለ ሓቲተሲ ኣብዚ ኣለና ክብለኒ ዝኽእል የለን ስለዚ እቶም ግንባር ወይ ንቃልስ ኣለና ባይታ ዶ ገለገለ ዝብሉ ኩሎም ኣብ ቲክቶክ እዮም ዘለዉ ማለት እዩ እዚ ተሓቂ ንሱ ስለ ዝኾነ ሕጅት እንታይ እቲ ቀንዲ ኸውን ዘለዎ ክንዕወት እንድሕር ኮይና ማለት እዩ ሕጂ እንታይ እቲ ፀገም ኮይኑ ዘሎ ኣብ ነብሲ ወከፍና ኣብ ርድኢታት ኣብ ሓቅን ኣብ ሙስሊምነትን እናተፈላለዩና ዘለና ትሽግር ኩሉና እኮ ፍትሕን ለውጥን እንደለና ርዱእ ነገር እኮ እዚ ግን ገሊእና ኣብ ዲያስፖራ ኣብ ዝተፈላለየ ሃገራት ተበቲና ኢና ዘለና ፍትሕን ለውጥን ዝብል ሕቶን ተቃውሞና ልዒልና ዘለና እምበር ቃልሲ ኣይጀመርናን ኣለና ክንብል ከለና ልክዕ እታ ዘለናያ ገምጊምና ኢና ንዛረብ ዘለና ገለኻ ብሙስሊምነት ከዓ ንቃለስ ኣለና ዶ ወዘተ ብዙሕ ነገር ይዝረብ እዩ ሕጂ እቲ ቀንዲ ነገር ካብ ዝኩሉ ሽግር ክትወፅእ እንድሕር ኮይና ዝኾነ ሰብ ኣብ ሓቂ ካብ ሙስሊምነት ወፂኻ ነገራት ብሓቂ ኢኻ ክትመዝኖ ዘለካ ኩልኻ ዓወት ትደሊ እንድሕር ኮንካ ማለት እዩ ኩልኻ ዓወት ትደሊ እንድሕር ኮንካ ልክዕ እቲ ዘለናዮ ነገር ከም ዘለዎ ክንገልጾ ክንክእል ኣለና ማለት እዩ ኣብዚ ሕጂ ብዙሕ ምድንጋራት እዩ ዘሎ ማይሲ ሓደ እዚ ቃልሲ ገለ ዝበሃል ዘሎ ዝኾነ ሰብ ክሓስቦ ዘለዎ መጀመርታ ቃልሲ ናይ ብሓቂ ቃልሲ እንተሊ ቃልሲ ብፖለቲከኛታት እዩ ዝምራሕ ቃልሲ ብዩቱበራት ኣይምራሕን እዩ ማለት እዩ እዚ ሕጂ ቃልሲ ዝበሃል ዘሎ ግን ብዩቱበራት እዩ ዝህየስን ዝምራሕን ዘሎ ማለት እዩ ስለዚ ሓቅነት ስለዚ ይብሉ ማለት እዩ እዚ ከም ዘለዎ ክንወስዶ ክንክእል ኣለና ሽግር ኩልና ስለ ዝኾነ ፀገም ኩልና ስለ ዝኾነ ብናይ ኩልና ክንሪኦ ክንክእል ኣለና ብውልቆ ኮስ ዝደሊ ሰብ ይሰዶ ኣነ ከም ኣነ ግን እዚ ርእይቶ እዚ ንኩልና ይምልከት ኢለ ሓሳበይ ዝገድፍ ዘለኹ ማለት እዩ ስለዚ ናይ ብሓቂ ቃልሲ ክጅመር እንድሕር ኮይኑ ብፖለቲከኛታት ዝምራሕ ቃልሲ ዝበሃል እዚ ሕጂ ቃልሲ ዝበሃል ዘሎ ኣብ ዲያስፖራ ግን ብዩቱበራት ዝምራሕ ዘሎ ቃልሲ ዩቱበራት ከዓነ ከመይ ይሰርሕሉ ዝኾነ ሰብ ሚዛን ኣለዎ ማለት እዩ ምክንያቱ ሓደ ዩቱበር ብዛዕባ ቃልሲ ይህየስን ደስ ከም ዝበሎ ይገብራ ንሕሊነታ ቃልሲ ትበሃል እንታይ እዩ ሰባት ከመይ ይሰምዑዋ ከመይ ይቃወበላ ሎሞ ከዓነ ኣብዝና ኤርትራውያን ከዓነ ሰባት ዝቃወበሉ ሓሳብ ክድርብ እንድሕር ኮንካ እንታይ እዩ በቃ ዘሳሕብ ዘፀራረፍ ዘተሃላለኽ መብዛሕትኡ ኩሉ ዳርጋ ዩቱበር ከምኡ እዩ ሓሳብ ዝጥቀም ዘሎ ምክንያቱ እቲ ቁም ነገር ዘለዎ ሓሳብ እቲ ብደረጃ ፍትሕን ለውጥን ሓያል ውዳቤ ሓበራዊ ስራሕ ሓበራዊ ዓወት ሓበራዊ ኩሉ ነገር ሓሳብ ዘቕርብ ሰብ ተሓሳቡ ኣይስማዕኒ
ስለዚህ ዩቱበራት እጅንታ እዮም ዝገብሩ ዘሎ ወላ ብዝቃልሲ ዶ ገለገለ ዝበሃል ዘሰሓሕብ ዘተሃላልኽ ሕሪ ከምዚ ኢልካ ነርካ ከምዚ ትብል ነርካ ገለገለ ኢልካ እንድሕሪ ኩሉ ግዜ ናብኡ ተተመሊስካ እንድሕሪ ክትጎዳድኦ እንድሕሪ ትፍትን ኮንካ በቃ ንቅድሚት ክትሓስብ ኣይትኽእልና እንተ ብሰኣና ፍልጦ እንተ ሰኣን ብቕዓት ማለት ፍትሕን ለውጥን ወይ ቃልሲ ክትብል ከለኻሲ ምፅኢልካ ሓፊልካ ኣብቲ ዝበለፀ ነገር ክትርከብ ኣይትኽእልና ብሓቂ ንቃልሲ እንድሕሪ ትግምግም ኣለኻ ዝኾነ ሰብሲ ሓደ ናደቓይሲ ምፅኢል ናደቓይ ኣይኮንኒ መጀመርታ ሚናዋለ እዩ ዝኸውን ሚናዋለ ይሰርሕ ካብኡ ድሓር ምስ ተመክሮ ከዓ ንደቓይ ይኸውን ማለት እዩ ቃልሲ ከዓነ መጀመርታ ሰኣና ፍልጦ ሰኣን ግድምና ሰኣም ገለን ብዙሕ ነገር እዩ ዝርከቦ ብዙሕ ድኽመት ይርከቦ ብዙሕ ጌጋታት ይርከቦ ብዙሕ ሽግራት ይርከቦ እዩ ስለዚ ናይ ብሓቂ ቃልሲ እንድሕሪ ኮይኑ እንዳተገምገመ እንዳተመዓራረ ክኸይድ ግድነት እዩ ማለት እዩ ሕጂ ናይ ብሓቂ ቃልሲ የካይድ ኣለኹ ዝብል ሰብ ድሕሪት ተተመሊሱ ኣይኮነን ብውልቀ ሰባሲ ንምንቅስቃሳት እውን ከጥቅዕ የብሉን ማለት እዩ ምናልባት ታብ ምንቅስቃስ ወይ ድማ ብውልቀ ሰብ ልክዕ ከምታ ዝጀመራ ይኸይድ እንተልዩ ክትነቕፎ ትኽእልኻ ምክንያቱ ኩሉ ግዜ ኣብ ጉድለት ነበር ስለ ዘሎ ማለት እዩ ብኣ ጀሚርካ ብኣ ትቕፅል ኣለኻ እዚ ሓሳብ እዚ ንኩልና ኣይጠቅምን ኢልካ ክትነቕፎ ትኽእልኻ ብምንቅስቃስ ይኹን ብውልቀ ሰብ ይኹን ማለት እዩ ድሕሪ ከምታ ዝጀመራ ድሕሪ ይቕፅላል እዩ ማለት እዩ ምንቅስቃስ ዲ ውልቀ ሰብ ድዩ ካብ ግዜ ናብ ግዜ እናተኣረመ ኸይድ እንተልዩ ግን ትማሊ ከመይ ነይሩ ኣብ ዝብል ዝያዳ ክትፀቅጥ የብልካን ሎሚ ከመይ ኣሎ ይዝጠቕመካ ዝኾነ ሰብ ማለት እዩ ሕጂ ኣብዚያ ዝኾነ ሰብሲ ክመዝናት ዘለዎ ማለት እዩ እዞም ብሩህ መጻኢ ኢሎም ካብ ዝጅምሩ ንበዓል የናሲ ከም በዓል ንሕና ዝነቐፍናዮም ዳርጋ የሎን ኣነ ፌስቡክ ዲ ዩቱብ ዲ ካብ ጅምርሲ ንብሩህ መጻእሲ ከም ሕሱም እየ ነቲ ሓሳቦም እናነቐፍክዎ መፅአ ማለት እዩ በዓል የናስ ትማሊ ጌጋ ነይርዎም ትማሊ ስዋኣት ዝፀርፉ ነይሮም ሎሚ ስዋኣት ምፅራፍ ጌጋ ምክንያቱ እዚ ሕጂ ነካይዶ ዘለና ቃልሲ እውን መስዋእቲ ከኽፍል ግድን ስለ ዝኾነ ስለዚ ናይ ትማሊ ስውእ እንድሕር ፀርፍ ኮንካ ናይ ሎምን ናይ ፅባሕን ስውእ እውን ከተኽብሮ ኣይትኽእልና ኣብ ዝብል መፂሎ ማለት እዩ የናስ ትማሊ ስዋኣት ክፀርፍ ከሎ የናስ ከም በዓል ንሕና ክንዛረብ ከለና በዓል የማነ እንታይ ትብሉ ነርኩም የማነ እዚኣ ሕጂ ንነብሱ በዓል ይሕተታ ማለት እዩ ምክንያቱ የማነ ሎምን የናስ ነቕፈሎ ቅድሚ 5 ዓመት ወይ 6 ዓመት ንስዋኣት ፀሪፍ ነይሩ እዩ ዝብል ዘሎ ኦኬ የማነ እንታይ ኢልካ መሊስካ ኣብ 9 ግዜ የናስ እንታይ ኢልካ መሊስካሉ ኣነ ንኣብነት ይቋወሞ ነይረኒ የናስ ኣብ 9 ግዜ ንምንታይ ከምኡ ትብል እናበልኩ ይነቕፎ ነይረ ማለት እዩ ስለዚ የናስ ትማሊ ስዋኣት ፀርፍ ነይሩ ሎሚ ስዋኣት የኽብር እንተልዩ ውፅኢት ናይ በዓልና ኽና እዩ ትማሊ እንታይ ይብል ነይሩ ይኮነ ዘገድሰኒ ንዓይ ከም ኣነሲ ትማሊ የናስ እንታይ ጌጋታት ተዛሪቡ ዘይኮነ ሎሚ ናይ ትማሊ ጌጋስ ተኣሪሙሉ ዶ ሰዓት ተገድሰኒ ቀዳመይቲ ማለት እዩ ግን የናስ ትማሊ ስዋኣት ክፀርፍ ከሎ በዓል ንሕና ክንነቕፎ ከለና በዓል የማነ እንታይ ትብሉ ነርኩም ወላ ብውልቁ የማነሲ ንነብሱ ብዚኣ ሕጂ ክመዝና ክእል እዩ ሎሚ ነቕፎለኒ የናስ ቀደምሲ ከምዚ ኢልካ ስዋኣት ፀሪፍካ ነርካ እብሎ ኣሎ ኦኬ ኣብ 9 ግዜ እንታይ ሓሳብ ሂብካ ነርካ የማነ ኣብ 9 ግዜ ዝኾነ ሓሳብ እንድሕሪ
ወይ ድማ ዝኾነ መእረምታን የናስ ዘይትህቦ ነርካ ንሕርኾንካ ወይ ዘይትቃወሞ ነርካ ንሕርኾንካ ነታ ሓሳቡ ሽዑ ኢልካ ትኸይድ ነርካ ሎምን ድሕሪ ብዛዕባ ናይ ሕሉፍ ትዛረበሊኻ ውልቃዊ ቂም ዝዛረበካ ዘሎ ብቓልሲ እውን ኣይኮነን ኣነ ናተይ ገምጋም ወላ ብውልቂ እንታይ ተባሂልኩም ብዙሕ እዝን ክብል ተዘደለኹ ሕጂ ግን እዛ ነገር ክሪኣ ከለኹ ግን ብፍላይ የማነ እንዳኻ ትዛረብ ዘለካ ሕጂ ማለት እንታይ ሕጂ ዝኾነ ሰብ ዛ ቪድዮ ከሰምዓ ከሎ የናስ ንየማነ ወይ ንሰልጠነ ብውልቂ ይኮነን ተዛሪብዋ ዘሎ ብምጥቕላሊ ተዛሪብዋ ዘሎ ሕጂ ነዛ የናስ ዝተዛረባ ተሓሳብ ጌጋ እንድሕሪ ኮይና ዝኾነ ሰብ ወይ የማነ እውን ብፍላይ ሚድያ ትመርሕ እንድሕሊኻ ኮንካ ከምዚ ዓይነት ሓሳብ ኣሎ ዝኸምዚ ዝበሃል ሓሳብሲ ቁኑዕ ዲ ጌጋ ኢልካ ናብ ብብዙሓት ሰባት ክትሪኦ ዘለካ ምክንያቱ እቲ ሓሳብ ንብዙሓት እንድሕር ወሪዱ ብብዙሓት ክትጉምጉሞ ዘለካ እምበር ኣብዚኣ ሓሳብ እዚኣ የማነ ወይ ገለ ኢልዋ ዝተዛረባ የሉን የናስ ማለት እዩ ሓደ ስለምንታይ ኢኸ የናስ ኮም ኢል ተዛሪቡ ዘሎ ምክንያቱ ከም ዝመስለኒ ኣብዚ ናይ ኢትዮጵያ ከም በዓል ዘርእሰናይ ዝተኣሰሩ ካልእ ብዙሕ ዘጋጥሞም ሰባት ኣለው ወላ ጆን ብላክ ከም ዝእሰር ዝገበሩ ሰባት ኣለው እኮ ባህል ኣሎ እንታይ ማለት ድዩ ጆን ብላክ ምእሳሩ ጽቡቕ ዕድል እዩ ዝበሉ ሰባት እንተልዮም ስለዚ ጆን ብላክ ከም ዝእሰር እውን ዘካየዱ ሰባት ኣለው ማለት እዩ ብተግባር እውን ኣብዚ ኢትዮጵያ ከም በዓል ዘርእሰናይ ወላ እቲ ነገር ተሸፊኑ እንተሃለወ ብሰንኪ መን እየን ግን እቲ ኩሉ ነገር ኣጋጢሞም ዘሎ ሰብ ገምጋም ኣለዎ ግዜን መዓልትን ጽበ ሰብ ከዓ ኣሎ ነቲ ሓቂ ንኽፈልጥ ማለት እዩ ሕጂ የናስ እታ ዝተዛረበ ሓሳብ ቅንዕቲ ድያ ጌጋ ድያሲ ንኹሉ ሰብ ከም ትምልከት ገይሩ እንድሕር ኣቕሪብዋ ተሓሳብ ከዓኒ ንኹሉ ሰብ ከም ትምልከት ጌርካ ኢኻ ክትህይሳ ዘለካ እምበር ግድናው ኢኮንካን ከተዋጣውጥ ዘለካ ምክንያቱ ኣብዚ ሕጂ ስለምንታይ ዝረብ ዶ ስለምንታይ ይትግበር ሕጂ ስለምንታይ ተዛሪቡ ኣይኮነን ንዝኾነ ሰብ ክሕመ ዘለዎ የናስ ስለምንታይ ከምዚ ዶ ተዛሪቡ ኣይኮነን ክሕመካ ዘሎ ዝኾነ ሰብ ማለት እዩ እቲ የናስ ተዛሪብዎ ዘሎሲ ስለምንታይ ይትግበር ኢና ክንሓስብ ዘለና እቲ ዘይጠቅም ተግባራት እንድሕር ተሪፉኮ ዘይጠቅም ዘረባ ክቕፅል ኣይክእልኒ ወይ ክስዕብ ኣይክእልኒ ዝኾነ ሰብ ክሓስቦ ዘለዎ ማለት እዩ ሕጂ እቲ ጌጋ ናይ የናስ ዘረባ እንታይ ስለ ዝኾነ እቲ ጌጋ ዘረባ ተረኺቡ ዘሎ ድሕሪ ከም ጌጋ ተወሲዱ ማለት እዩ ስለምንታይ ጌጋ ተግባራት ስለ ዝተኸያየደ እዩ ሕጂ ዝኾነ ሰብሲ ነቲ ጌጋ ዘረባ ኮይኑ ይስማዓካ ንዕኡ ደው ከተብለ እንድሕር ኮንካሲ ነቲ ተግባራት ብጌጋ ከም መዘራረቢ ኮይኑ ዝቐርብ ዘሎ ይቃለስ ኣለኹ ዝብል ሰብሲ ስለምንታይ ብዛዕባ ተዛሪቦም ኣይኮነን ክኸብዶ ዘለዎ ወይ ፍትሕን ለውጥን ገለገለ ዝብል ሰብሲ ስለምንታይ ብዛዕባ ተዛሪቦም ሲኮነን ቀንዲ ክሕመና ዘለዎ እቲ በኣና ተላዒሉ ዘሎ ዘረባሲ ኣብ ተግባር ኣሎ ድየሎን ግን የናስኮ ተሓቶ ተኸልኻ ስለምንታይ ዘረባ ተዛሪብካዮ ተልካዮ
يمكن زي أبي ناي إثيوبيا زقات من مأسار خالق وزته أبنت كم سأل كاي خالي كنت موجود أخا تخيل ويدما اتنقرات بخمي كرم على الكاها تحسب زي كامبر كم زحدش دلاي فتحني أنا سامسيلكا بزي فتحن لوتن كم زفتر قال مالت يناس زهنا نايسن حسب جيبا كم زلو يأمن أنا مالت كم تكالت بروه مساون أبز دم بفتحن لوتن عيب عنوة زفت سمي من قصة أسيلة سلازا أمن يناس كاني تسن حسب ناي بروه مسايون يناس ولا تي سنكلان وي سوات مصراف وزته ويقين ميدة تزاريبو ويدحر دي تزاريبو بحصيرو اتي جيجا سن حسابي ابز دم بفتحسي حساب حجي نزا كل سب ابزح شجر زوتوا زولسي تايو تيجيغا سن حسابي صلايخا سياسن بجلون هجدفن تراي غيركا زي مخاديو نزا كل سب ابزي كتوصو زي تخيل زرباتات بزح زربعبع زبلا زلو سبسي نسخه فتحن لو تنقاس تبل كلخا ابزح جيغاتات زي توكا نغرات كتزارب تكلالكا تحسب تكلالكا جن كل غزي نسخه قال سالخو تبل نحرونكا لكن مصيلكا قالسي بسنا حساب دي بتمكرو دي بخالي دي مصيلكا بقعت كتونن ايتخلنخا تمكرو حتتي ስለዚህ የናስ ጌጋ ከም ብጾቱ ወይ ከም ትካልቱ ብሩህ መጻይ ጌጋ ነይርዎ ካብ ዝብሉ ሓደ ያኔ ግን ምስተመክሮ ኻኒ ምስተመክሮ እጂ የናስ ቅድሚ 5 ዓመት ስዋዕት ጸረፍ እንትሕነሩ ኮይኑ ሎሙ ኸኣ ስዋዕት ምጽራፍ ደው እንትሕርቢልዎ ተመክሮ ደሊብሎ ማለት እዩ ሕጂ እንታይ እዩ የናስ ጾምዶ ስለዝድግፍ ህግደፊውን ባህል ዘረባ ተልዕሉቁሚ እቲንገ የማነ ወንት ዛሪቡ አለው መስለን ብዛ ቪዲዮ ኣብዚ ሕጂ በቅንዕና እንድሕሪ ኢኻዮ ነገራት ኣነ ብዙሕ ነገር በዝናይ ጾምዶ ገለ ብዙሕ ግዜ ርኢተ ሂበ ስለ ዘለኹ كدغاغم يسلچوني كم حق يسلچوني ግን እንታይ كبل دلي ሓደ እትጾምዶ ዝبحال كم دلي تفتحسي እንታይ ክንጥቆመሉ ንኽእል ولا بحجون ዝኾነ دلي فتحي حسب ዘለዎ እቲ ጾምዶ በሱዳን ዲ ጾምዶ በጅቡቲ ዲ ጾምዶ በትግራይ ዲ ጾምዶ በየመን ዲ ክበሃል ከሎ ታኻት ገብር ዘለካ سخا نتا ነገር እንታይ ተጥቀመላ دلاي فتح እንታይ ተጥቀመላ ረብሓኻ ክትምዝምዛኻ ዘለካ እምበር ይቋወመ ኤልካ ተፍሪዮ ነገር የለን እጂ እቲ ኣብ ሙስሊምነት ዝፈላለየና ዘሎ ንብል ዘለናኮ ንሱ ይተሐቀ ማለት እዩ ጂ የማን አብይ ዘሎ ጂ ጀርመን ሁሉና ኣብነት ጽምዶ يقاوم إلو يماني انت هاقود لله خلتا صمدو ولا حنت هاقود لله يكلني ولا حنت دو قبل يكلني يناس نتا صمدو برابح حد اللي تفتحكن كتقمل لاي كالي ترف اي صاباني مغنياتو حزب إيرتران حزب تግራይን ካብ ኩናት ወረኩናት ድሒኑ እቲ ህዝቢ ከማን ካብ ሓደጋታት ድሒኑ ስለ ዘሎ ባዕቢ እውን እቲ ህዝቢ ትግራይ ኣብ ማእከል ተቐርቂሩ ስለ ዘሎ ብወገን ኤርትራ ከምቲ ዝነበሮ እንድሕር ቀፂሉ ብወገን ፌደራል ከምዚ ዘለዎም ከምቲ ዝነበሮ እንድሕር ቀፂሉ ብፋኖ እውን ከምቲ ዝነበሮ እንድሕር ቀፂሉ ብዓፋር እውን ኣጋጢሙ ነይሩ ብወገን ዓፋር ከምቲ ዝነበሮ እንድሕር ቀፂሉ ህዝቢ ትግራይ እንታይ ማለት እዩ ኣብ 360 ዲግሪ ይዕጾ ኣሎ ማለት እዩ ሕጂ እቲ ጽምዶ
ببزح نجر كالي ترفسي كنتصابو يبلنان كنبل كلنا قدامنا اتي حزبي زدحنا له منقدي كلاي كم دليت فتح ندحر نفعنا اتي نابنت حزبي ኤርትራን ህዝብ ትግራይ ብጽምዶ ንኤርትራን ትግራይ ከማላለስ እንድሕሪ ክኢሉ ከም ደለይት ፈትሒ ምስ ህዝቢ ክነኣቶ ክንወፅእ ንኽእል ኢና ብኹም ዓይነት ዝረኸብና ዕድል ከዓ እንድሕሪ ነፊዕና ሲ ከም ትሰርሕ ናይ በዓል ወዲ ዓሊ ከምኡ ጌርና ነቲ ጉጅለ ህግደፍ ክንዕወተሎ ሲ ተኽእሎ ኣለዎ ስለዚ እቲ ጽምዶ ببزح نجار كم دليل تفتحسي كنت قمولو نخلينا ربحنا نمزمز دابنا خم نزارب أنا علمي ناس نزي زبلو زلوه حساب كنت جيزة تزاري بلو ولا هقدر نحو حتن زعبا زمدو خي تزاروسي بعد نحنس زاربنا لنا معنى تهزب نخد حمسي نحو حات ويني هقدف بخال من قديم لا يحش كم حزب إيرتران حزب تግራይን ግን ካብ ኩናት ወረኩናት ክድሕና ኣለዎ ከም ባል ኣንን ገዛ ሰቂን ምጽምዶሲ ንርክባት ሲ ክንደ ግዜ ዝተዛረብ ኮሎ ማለቲ ሕጂ እንታይ እዩ ተቀንዲ ነገር ግን ኣብዚ ሕጂ የማነ ጽምዶ ተኣይምካ እንታ ሃተ ጉድል ትኽእል እንተልካኒ የማነ ወላ ሓንቲ እዚያ ፍለካ ይከድኒ የናስ ንጽምዶ ደጊፍካዮ እንታይ ትኸስበላ እንድሕሪልካዮ ግን ካልእ ትረፍሲ ነቲ ህዝቢ ድሕነቱ ተቐቢለየ ስለ ዘለኹ ንፍትሕን ለውጥ ንኽውድቦ ኸማንሲ ረብሓለን ንኽብለካ ይኽእል እዩ የናስ ማለት እዩ የናስን የማንን ኣብ ስደት ኮይኖም ንስኻ ጽምዶ ደጊፍካ እንታይ ትረብሕ ንስኻ ጽምዶ ተቃይምካ እንታይ ተኸስብ እንታይ ተጉድል ይልካየምስ ንጽርትያ ኣብዚ ሕጂ ዝኾነ ሰብሲ ኣነ ሕጂ ማለት ንነገራት ኣነ ከም ኣነ ኣብ ኩውንነት ጥራሕ ይኽሪኦ ዝደሊ ስልካ ከምዚ ብህልኽ ብሙስሊምነት ገለገለ ወላ ሓንቲ ትርጉም የብሉን ድኻሚ ተዛሪብካ ጥራሕ ላሃልሄካ ዶ ትብል ማለት እዩ ሕጂ ኣብዚ ነገር እዚዩ ብምጥቕላል እንታይ እዩ እንተይልካ ቂም ጥራሕ እዩ ዘሎ ቂም እታ ቂም ትብል ሕጂ ኣብ የማንን ኣብ የናስን ጌርና ጥራሕን ክንሪኣ የብልናን ከም ኤርትራውያን ከም ድለይቲ ፍትሕሲ እቲ ሸንኮለል ዘብለና ዘሎ ቂም መናትሲ ቅድሚ 2 ዓመት ሰብ ጌጋ ሓሳብ እንድሕር ተዛሪቡ ነይሩ ኮይኑ ስለምንታይ ጌጋ ተዛሪቡ ሓሪቑ ድዩ ተመክሮ ድዩ ሓፂርዎ ወይ ካልእ እዩ ከም ሰብ ከምኡኻ ትሓስብ ዘለካ እምበር ድሓር ኣብ ናይ ትማሊ ጌጋ ክሳብ ዘየሎ ሰብ ብናይ ትማሊ ጌጋታት ኩሉ ግዜ እንድሕሪ ከተሳቕዮ ትፍትን ድሕሪ ኾንካ ወይ ድማ ብናይ ትማሊ ጌጋታት ክትንጽሮልካ ትሓስብ ድሕሪ ኾንካ እንታይ እዚ ቂም ውልቃዊ ቂም ትዋጻሉ ዘለኻ እዩ ንዝኾነ ሰብ ማለት እዩ እንድሕሪ ብሓባር ንፍትሕን ለውጥን ክዕውት ዝደሊ ሰብ ግን ናይ ትማሊ ጉድለታትን ጌጋታትን እንዳገፋገፈ ኸይድ ኣይክእልኒ ብኸምኡ ተዕውቶ ፍትሕን ለውጥን የለን ዝኾነ ሰብ ክመዝና ኣለዎ ነቲ ሓቂ ኣብዚ ፍትሕን ለውጥንሲ ተጠንቂቑ ዝዛረብ ተጠንቂቑ ዝጀመረን ፍትሕን ለውጥን ብውልቀይ ልዕለይ ዝኾነ ሰብ የለን ልዕለይ ነዛ ፍትሕን ለውጥን ዝኾነ ሰብ ልዕለይ ተጠንቂቑ ዝጀመራ ወይ ተጠንቂቑ ዝኸደላ ሰብ የለን ኣብ ሓቂ ዝኾነ ሰብ ክካታዕ ይኽእል እዩ ቪድዮታት ናተይ ናይ 5-6 ዓመት 7 ዓመት ዋላ ገንፂልካዮ ዝተቐየረ ሓሳብ የሎን تا ቅድሚ 6 ዓመት ዝበልኩዋ ክሳብ ሕጂ ንዓይ ሒዜ ዝኸይ ዘለኹም
نزا حج حجا زخي زلو حساب جيرين يناس سوات كتصرف كله ينقفون يا رمالتي سوات كل نعم أحوات نعم أبوثات نعم آياتات نعم سنعم تتقليمهم زلو بهوتي هلو أي هلو نابلنا نبعلي ناس نقرمهم نقاومهم زنبر ناسي بعلني حناينا نبعلي ناس نحرية أريمنا يمسي سندي كنقرمهم دينا نزارب نيرنا جي يماني تمالي سوات تصرف نيركا إلكان لومي يناس كنت نقفو خلها تاي مالتي زيجي تاي مالتي زخون السبك حسوة زلوة مالتي هراي سوات مصرافو يناس جيغا يو بحالاي نحرخون كا يماني كين محمشة شدش عامت نزاربا دي يناس كزارب خلو عقبي الكادو يمانس شعوسي عقبي الكادو بعد هنا عقبي لنا نبلكا لنا أنا بولك أي مالتي أوكي كم زخا ما يشعاسي عقبي الكادو يمانس شعوسي عقبي الكادو أنا زي سمعخو زربخ هلو المنالبات مالتي اندحر زي تبلني يركاخون كاقن كيمي زربك كازولو ويدما اتي قدم يناس زبلون نبر الزربا لومون كدوغمو سلتدل زلخ أخا مالتي أنا يناس جيغا زربا تزارب ألخا إلي أبزنو فولو زنبوركو جيزي لومي يناس نتنك قدم جيغاها تقريمون نحري يأيو بكا صاماي رخيبه إلي زأمن صاماي رخيبه إلي زأمن لذي يناس تمالي جيغا تزاريبي بان زقد سني يناس لو من تاي حسبالو كل جزي قال سدي فتحدي وزته نا جمجمكا نا عرخا نا تآرمكا اخا قال ستعوتو ويسن حساب كاب جزينا بجزي تم عراريسي كمتا جمركا رفت إلكا تعوتا نقر يلن كاب جزينا بجزي نا جمجمكا نحرغيتكا تعوتو يناس كاني تمالك جيغا حساب نيرو لو منتي ناي تمال جيغو اندحري اريمو قالسنا جمجم يخيدالو مالتي ስለዚህ ቃልስኻ እንዳገምግምካ ኢኻ ከይዘለካ ናይ ትማል ጌጋኻ ሎምን ጽባሕን ንኸይት ደግሞ ህዝብ ዝቕበሎ ንፍትሕን ለውጥን ክዕውተካ ዝኽእል ኣውዳ ብኽጠቕመካ ዝኽእል ገምጊምካ ትኸይድ ንሕር ኾንካ ጌጋታትካ እንዳኣረምካ ትኸይድ ማለት እዩ የናስ ስዋዓት እናፀረፈ ስንኩላን እናፀረፈ ንህዝቢ ኤርትራ ከምዘይ ውድበሎ ምን ድሕር ተኣሪሙ ወይ ድሕር ገምጊሙ ወይ ድሕር ፈሊጡ ይግምግም አሎ ማለት እዩ ቃስኻ ምግምጋም ትቀንድ ዘገድስ እምበር ሄልካ ቃልሲ ፍትሕ ለውጥ ክትጅምሮ ከለኻ አይግድን ጌጋ ከልወካ አይግድን ጌጋ ከልወካ ወየናስ ዝሕተቶን ሕሩ ኮይኑ ዝጉዳይ ዝኮ ኣብ ሕግን ሕጋውነትን ኤርትራኮ ክሕተተሉ ግድነት እዩ የቕረታ ዲ ክሓተሉ ክቕፃዓሉ ዲ ወዘተሲ ሕግን ሕጋውነትን ክትሓቶ ትኽእልኻ ግድን ዝኾነ ሰብካ ክሕተታሉ ወይ ኢለ ዝኣምን ኣነ ብፍላይ ብጉዳይ ህዝብን ሃገርንሲ ብይቕረታ ዲ ክዕፆ ብኻሓሳ ዲ ክዕፆ ግን ሰብ ብሕጊ ክሕተት ኣለዎ ሕቶ ጽባሕ ንጎ ይትርፈናኒ የናስ ጽባሕ ንጎ ብታ መጻኢት ኤርትራ ብታ ሕግን ሕጋውነትን ክሕተተላ ክእል ነዛ ጉዳይ እዚኣ ነዛ ዘረባ እዚኣ ያ ናይ ተሞክሮ ጌጋታት ወይ ሓሪቐን የረዲ ይኽብል ወይ ሰተን የረዲ ይኽብል ወይ ሰኣን ተሞክሮ ኢድ ይኽብል ግን በቃ ጌጋ እዩ በቃ ዝተዋሃበን መጻዕትኻ ክወስዶ በቃ ኦበለ ክብል ክእል የናስ ማለት እዩ ሕጂ እቲ ቀንዲ ነገር ግን የናስ ከምዝ ትብል ነርካ ከምዝ ዝበልካ ሰብኻ ምባልሲ ቂም ንቃልሲ ማለት ቂም ክንብሎ ኸልና ወላ ኣብ የማነን ኣብ የናስን ቂም ናይ ቃልሲ ይኮነን ቂም ናይ ውልቆም ዘዘራርቦም ጉዳይ ዝተሓላለኹም ጉዳይ ኣሎ ማለት እዩ
بربي قال سدو بفتح النوط عند حلكاسي كاب نايت مالي جيجاتاتو سبتا أرديمو ندحري خايو توانا نجار صبو نجار نسي كتحطو نحروخون كاون سوات إرتاسي نزخون إرتاو معريم زب صحوه بزعبا سوات حماك زاركولو سب شعا عقبتو بلو شعاتو الرمو ناي حقن حقاونتنكا مسز بخاخونكا خاتحطو دا أمبر كالك إمكا كتواتس مخادقن ولا حنجي لومي بخم عين الزرواز زدنا قصبالو إلي أمني كلاي نقر تعالو من إسيات ندابل كالزرب زربا من إسيات أنا بطعمي عندنا نقر هجي كم زعينة مايت بزحت من إسيات وكا قملوس يسمعني بالزربازي لومي من إسيز بحالي اللون كله ود سالاسا يبز فتحن لو تنزلو إلهم ززاربو من كابتن دك سالاسا ونسمعي يمي قن شغط علو شغط بمن إسيات ندابلكا شقط مفتان إزي اخترف كخلال لو فتحن لوطن ويدما برجيرنا حمودس من إسيات راح يكون نزلو كساب تقادلت الجبائم زلوه دك سلاسات راح يكونوا زلوه برجن حمودو دك سومانياون اللوه مالت تنيب حق برجن حمودو تلي مالتي تنيب حق برجن حمودو أبجزي جون بلاك جن دك سلاسة دك عشرات راح يكونوا نيرمو دك سومانياون نيرمين ما يزمنا يجوبها سي سبعتات قليم عندهم كم يجرك حجي دك سلاسة دك عشرة دك أربعة دك خمسة دك سوسة دك سبعة زلو وسي بمن ساعات راح جرك خطزارو وسي كم يجرك إذا هيج انتايو شغط لو ما خسر رحدو من سي نابلك خطدنا قرسي يكأل دولو متلك أي كأني وحدات من ساعات من البعض بخمو زروسنو هلو يأمي وحدات قن بخم زدنا قر من سي اللونمي إذا فتحن لو تنسي لبونا زلوغو من اساس قمقام اللوغو نالبات نسو نس عدما خوينو قويو زخدو نقرات كلو خيلي وطم مسؤ زلوغو عبيت خاني بغنزوبو من بغلو من مسؤ خوينو مقالو سخم زلوغسي يفلت يتلبام من اساي مالتي سلازي من اساي نابلكا نتلبام من اساي كتشيكو طول اي كالني من اساي نابلكا نتعشى من اساي نتليقن كتدناغرو يكالي مالتي سلازي اذا خمزه عينت ون نو هجي زخونه سب مالتي نامنت يناسي تا زبلات زربا جيغادا قنعت دياسي برجين حمودو إلي قميطوا زلو سلازي ناب من اسيات ناب ارغتوت ناغلخت وزدا يبلكان برجين حمودو يلو ندحتا نقفتا دي ولا كسيدي ندح قريبوا اوكي ببرجين حمودو خاطري ازلكا ناب من اسيات ناب ارغتوتن ناب دق 20 ناب دق 80 ابلكان ناب زخون خت وزدا يبلكان بقى برجين حمود نحتبايلا برجين حمود يلكا خدغمغما زلكا تازرباخه اب تكبار زي ناس زاربا زلوس اب تكبار استفصمه نجر انت يالو تقمقم نتقاسي نبحق كتعوتو نحرخون كافتحن لو طنك عوت السب نحرخون كاسي سب انتاي تزاري بيكونن قند خبدنا زلوو زاب بزربات اللعل زلاسي اب تكبارك الله دي لنا خاطب زلكا اب تكبار تقاطم زلا نجر نحرخوينا نتا اب تكبار تركب زلا نجر خاطعريا زلكا ادامنت شعونا عن حرعري خاك ولا يناس كنوقفو ديلي نبرجنا حمودسي سخانتي كمزي يناس زلعلو زلو زربا نعون دحري نسخا بلك صريح كالو ولا كزارب ديلي يناس كرخبالك يكلني مالتي هجي اتي زقاطم زلو اخا كتعري خت غواي زلكا امبر سبات سلمنتا يزاربو ايكونن
ጥኒን ከብለካ ዘለዎ ኣነ ከም ሰብሲ ዋ ብዛዕባ ዝሕጂ ዛረበ ዘለኹ ቁኑዕ ከለኹ ንገለ ሰባት ጌጋ ክስማዕኩም ይኽእል እዩ ግን ብዛዕባይ ዝኾነ ነቲ ጌጋ ናተይ እንድሕሪ ሰባት ዝኾነ መሊሶምለይ ማለት እዩ ወይ ክእሩሙን ድዮም ወይ እናተፃረፉ ድዮም መሊሶምለይሲ ነታ ስለምንታይ ፀሪፎምኒ ኣይትሕመንን እያ እዛ ዝብለዋ ዘለውሲ ጌጋ ኣለኒ ዶ የብለይን ነታ ዘረባ እየ መጀመርታ እዚ ፍትሻ ማለት እዩ ወላ ሳልሳይ ኣካል ገይረውን እዚኣ ከምዚኣ ተዛሪበያ ዘለኹ ሰባት ጌጋ ትስምዖም ዘላሲ ኣነ ደ ተጋጊየ ንሶም እዮም ተጋጊዮም ሳልሳይ ኣካል ገይረውን የፈትሻ ማለት እዩ ናቲ ጌጋ ንሕሪ ኮይና ኦኬ ኣነ ጌጋ ንሕሪ ኣሪመኮ ዝፀርፍ ወይ ዝደፍር ኣካል ክደፍረኒ ወይ ክፀርፈኒ ኣይክእልኒ ክብል ክኽእል ኣለኒ ስለዚ እቲ ነገር ከም ንሕሪ ኮይኑ ነቲ ጌጋሃት ናተይ ወይ ነቲ ሓሳብ ናተይ ንዕይ ክዕርዮ ዘለኒ የናት ፀሪፍኒ የማን ፀሪፍኒ እስቲ ኮነን ዝያዳ ቀዳምነት ክፀቕጠሉ ዘለኒ ማለት እዩ ሕጂሲ ብሕጂ እውን ሰባት ስለምንታይ ይዛረቡ ክንብል የብልናን እሲ ኣይጠቕመካን እዩ ስስ ወላ ሓንቲ ኣብ ዝኾነ ነገር ከብፅሓካ ይክእልኒ እቲ ሰባት ዝዛረብሉ ዘለውሲ ብኸመይ ትዕርዮ ብኸመይ ትእርሞ ንዑ ንድሕሪ ሰሪሕካሉ ዘረባ ናይ ሰባት ደው ክብል ፀገም የብሉም ድሕሪኡ ማለት እዩ ካልኣይ ነገር ሰብ ብውልቅኻ ክሳብ ዘይተንከፈካ ብሓባር ገይሩ ዝዛረብ ሰብ ልክዕ እታ ናይ ሓባር ከኣን ገምጋምኻ ከተቕርብ ዘለካ ሕጂ ኣብዚ ሕጂ ገለገለ የማን እውን ተንኪፍዎ ኣሎ ዋላ ካልኡ ትዛረበዎም ዝተነፀሉ ዶ ዝተፈለዩ ዶ ገለ እንቱም ሰባት እንታይ ኣነ ብጣዕሚ ዝገርመኒ ነገር እንታይ ኣሎ ንኣብነት የናስን የማንንሲ ሓደ ዓይነት ሓሳብ ይሃልዎም ንበል ኣነ ኻ ዝተፈለ ከም ናይ ክልቲኦም ሓሳብ ይሃልወኒ ኣነ ዝኣምነሉ ሓሳብ እዩ ዳ ካብ የማንን ካብ የናስን ዝፈልየኒ እምበር ንሶም ኣይኮኑን ዝፈልዩኒ ሕጂስ ናቲ ሓሳብ እዩ ካብኦም ዘርሕቐኒ ማይሲ ኣነ ዝኣምነሉ ሓሳብ እዝን እዩ የናስን የማንንካ ከምዝን እዮም ዝኣምኑ ስለዚ ንዘይኣምነሉ ሓሳብ ምስኦም ምስራሕ ወላ ሓንቲ ኣገዳስነት የብሉን ኢለ ኣነ በቲ ዝኣምነሉ መኻድሲ እንድሕር ከይደሲ ኣነ ዝኣምነሉ ሓሳብ እዩ በቲ ኣነ ዝኣምነሉ ዝወስደኒ ዘሎ እምበር የናስን የማንን ስለ ዝነፀሉን ይኾንኩን ብኡ ዝኸይ ዘለኹ ንኣብነት ማለት እዩ ሕጂ መጀመርታ ብርጌና ሓመዱ ግሎባል ብርጌና ሓመዱ እዩ ዝበሃል ነሪ ሕጂ ካብኡ ተፈሊኻ ዝኸትካ ኣኻ ተነፂለ ክትብል ዘለካ እምበር ግንባር ዶ ገለ ኢልካስ ተነፂሎም ኢልካ ክትዛረብሲ እዚ ሸቐጥ እዩ ምድንጋር እዩ ማለት ዝኾነ ሰብሲ ትማልን ሎምን ምናልባት ሰብ ክጋገ ይኽእል እዩ ካብ ግዜ ናብ ግዜ ግን በቃ ዝኾነ ሰብስ ገምጋም ኣለዎ ብርጌና ሓመዱ ግሎባል ብርጌና ሓመዱ ዝበሃል ነይሩ ሕጂ ግሎባል ብርጌና ሓመዱ ኢሉ ዝኸይድ ዘሎሲ ንሱ ተነፂልካ ክብለካ ዘለዎ እምበር ግሎባል ብርጌና ሓመዱ ኣይድልየኒን ኢልካ ካልእ ጀሚርካ እንደገና እንስኻ ንባዕልኻ ተፈሊኻ ኸይድካስ ካባይ ተፈልዮም ንዝኾዱ ኢልካ ንሰባት ክስታይ ክትገብር በቃ ሲልካ ምግምጣል እዩ ማይስ ንዓኻ ዝኾነ ሰብ ማለት እዩ ከምዚ ዓይነት ምግምጣል ፈጠራ ፈጢሩ ዝዛረብ ሰብ ማለት ነብስኻ ምድንጋር እዩ ነብስኻ ምድንጋር እዩ ኣነ ሕጂሲ ኣነ ኣብ ጥርናፈ ብርጌና ሓመዱ የለኹን ወላ ከም ደላይ ፍትሒ ንዝኾነ ጥርናፈ ናይ ደለይቲ ፍትሒ ዝንቀፍ ይነቕፎ ዝድገፍካ ይድግፎ ማለት እዩ ሕጂሲ ብርጌና ሓመዱ
ብምንታይ ይምራሕ ኢሉ ሓይት ንዝኾነ ሰብዚ ብግሎባል ዝብል ሳያስ ፈልጣ እቲ ናይ ብሓቂ በርጌና ሓሙዳ ስቲል ናው ብግሎባል ዝምራሕ ዘሎ ጉድለት ይሃልዎ ኣይሃልዎ ማለት እዩ ስለዚ ካብኡ ከድካ ዘለኻ ተፈንቂልካ ዘለኻ እምበር እቶም ኣብታ ዝነበርዋ ዘለዉ ግን ኣይተፈንጨሉን ኣብታ ዝነበርዋ እዮም ዘለዉ እዚ ምድነጋራት እዚ እውን ተተረፈ ይሓይሽ ስልካ ብምስሊነት ዕንክልል ክትብል ትደሊ ንሕርሖንካ ከዓኒ ከም ዝገለገለ ዝብልዎ ሰባት ሚልካ ትዛረብ ተኸላዘ ንስኻዎም ሚልካ ተዛሪብካ ግን ተሓቅንሱ ኮይኑ ማለት ኣይኮነን ብዙሓት ሰምዑኮ በቃ ኩለን ሃገራት ኣብዚ ግንባር ዶ ኩለን ኣውቶ ጠርኒፈንን ገለገለ ብዙሖም ዝዛረቡ ሰባት ኣለው ገለገለ በቃ እዚ ሸቐጥ እዩ ሸቐጥ እዩ ሸቐጥ እዩ ሸቐጥ እዩ ሸቐጥ እዩ እዚ ግንባር ኢሎም ዘደናገሩሉ ዘለው ግደፎ ጽባሕ ድሕር ጽባሕ ታፍሪ ኣበሎት ግንባር ዝብልሲ ትሎም ዝደናገር ዘሎ ሰብ እውን ጽባሕ ድሕር ጽባሕ ሲ ኣበይ ኣሎት ግንባር ውጽኢቱ እንታይ እዩ ኣበይ ትዕሎ ነርኩም ኣበይ ናይ ድፋዕ ነርኩም ዓይነት ተጠርኒፍኩም ግንባር ተባሂልኩም ወዘተ ወዘተ ማለሲ መዓልቲ ምስ ቆፀረ ሲ ትሎም ዝደናገር ዘሎ ሰብ እውን ሓንቲ መዓልትስ ነብሱ ቁንጡ ኣቢሉስ ነብሱ ፈልጥ እዩ ነታ ነብሱ ሲ ደቂሱ ዘሎ ሲ ቁንጡ ኣቢሉስ ነታ ደቃሶስ ከባራብራ እዩ ማለት እዩ ሕጂ እዚ ወላ ሓንቲ እዚ ናይ ሸቐጥ ግንባር ዶ ሓደዱ ዝበሃል ዘሎ ወላ ሓንቲ ሸንኮሎ ላይ ድልየኒ ግዜ ባዕሉ ምስክር እዩ ሕጂ የማነ ሕጂ ካብዞም ግንባር ወሪድና ኣለና ዝብሉ እዮም የማነ ሕጂ ደውል ኣቢለሲ የማነ ግንባር ትብል ኣለኻ እሞኒ ኣብኡ ኸይደ ምስኦም ክቃለስ ብኸመይ ክረኽቦም ክእል እቶም ኣብቲ ግንባር ዝቃለሱ ዘለዉ ኢልካዮ የማነ በዚኣ ክብለካ ይክእልኒ ወላ ንስኻ የማነ እንድሕሪ ቃልሲ ግንባር ኣሊ እንታኾንካ ዘይትወርድ ተኢልካዮ ኣነ ጋዜጠኛ እየ ኣነ ገለ ክብለካ ዋላ ክእል ኦኬ ሓብረን ንበል ክኸይድ ናብኦም ክኸይድ ክቃለስ ኢልካ ሓቲትካዮ ኣዲስ ኣበባ ኪሮስ ኣሎ ክብለካ ክእል ኪሮስ ክትረኽቦ ትኽእልኻ ኣዲስ ኣበባ ኸይድካ ንኣብነት ኣብ ኣዲስ ኣበባ እንተሊ ኪሮስ ማለት እዩ ኪሮስ ግንባር ወሪድኩም ኣለኹም ትቃለሱ ኣለኹምኒ ክቃለስ ትል ስለዚ ናብቲ ናይ ቃልሲ ቦታ ውሰደን እንተልካዮ ኪሮስ ናበይ ክወስደካ ሃብቲ ኣዲስ ኣበባ ውፅኡ የለን ሕጂ ኣብዚ ኢና እኮ ትሽግር ኮይኑ ዘሎ እቶም ብሓቂ ነቲ ነገር ክንሪኦ ንደሊ ዘለና በቃ ባህርና ኮይናትና እንታይ ማ ክንገብር እቶም ናይ ሙስሊምነትን ገለን ምትዕፅፋፍ ዘለኩም ሰባት ከዓ ባህርኩም ኮይኑኩም በቃ እዚ ትሽግር ተፈጢሩ ዘሎ ማለት እዩ ግን ብሙስሊምነትን ምድንጋርንሲ ዝዕውት ነገር የለን ወላ ሓንቲ ካብዞም ናይ ህግደፍ ዝፈሊ ባህሪ ይኮነን ኮዚ በቃ ዞም ናይ ህግደፍሲ ሲያስ ባፅዕዱ ዋዕዋዕ ኣቢልያ ገለ እንዳበለን ከሎ በቃ ዞም ናይ ህግደፍ እንታይ ብሎ ኤርትራ ትሕንበባ ኣላ ብሉኻ ማለት እዩ ሕጂ ዞም ግንባር ንቃለስ ኣለና ትብሉ ሰባት ካኒ ካብዞም ናይ ህግደፍ ሃገር ትሕንበባ ኣላ ዝብሉ ካብኦም ዝፈልየኩም ነገር የለን ኣብ ቲክቶካት እንዳዋዓልኩም ንቃለስ ኣለና ግንባር ንቃለስ ኣለና ትብሉ በቃ ዞም ናይ ደገፍቲ ሲያስ ካኒ ኣፍኦዶ ስደት ተበቲኖም ምሳና ሃገር ንሕንበባ ኣለና ነልማዕ ኣለና ብሉኻ ማለት እዩ ዘፈላለየኩም ነገር የለን በቃ እዚኣሲ ንፅርቲና ክነቐምጣ ዘለና ከም ደንበ ፍትሒ ብሕጂ እውን ጥዑና ክህልወና ክንስተኻኸል ክንመዓራረ ተኣኪብና ሓደ ነገር ከነደምዕ ንሕር ኮይናሲ ካብ ምድንጋርን ካብ ሙስሊምነትን ንውፃእ እዚኣ ንዝኾነ ሰብያት ናተይ ርእይቲ ዝሕልፋ ዘለኹ ናልባት ኣብ ስክሪን የማንን የናስን ተጠቂመ ስለ ዘለኹ ዝሓሳብ ግድን ንዖም ጥራሕ ኣይኮነን ለዚ ንኩልና እዩ ዝምልከት ማለት እዩ ንኣብነት ዛቂምሲ ንየናስ ዞኒ የማን ሓባ እንተልኩም ንየማን እየ ዝባ ምክንያቱ የናስ ካብቲ ናይ ቀደም ጉድለታቱ ወፂ ኣሎ ቢቂም ይኸይድ ኣለኹ ብለ ይክእልኒ ኣነ ሕጂ የናስ
የናስ በትናይ ቀደም ጉድለታቱ ይኸይድ ነይሩ ተዝኸውን ያ ቂማ ብህልህ ዶ ገለገለም በልክዎ የናስ ግን ካብ ጊዜ ናብ ጊዜ ናይ ዘረባ ጌጋታት ድዩ ናይ ኣሰላልፋ ድዩ ናይ ጌጋ ስነ ሓሳባት ድዩ እንዳተዓረመ እንድሕሪ ይመፅእ ኣልዩ ቂመኛ ክብሎ ይክእልኒ ናይ ቅድሚ 5-6 ዓመት እናምፀ ዝዛረብ ዘሎ የማነ እዩ ስለዚ የማነ ኣብ ቂም ኣሎ ማለት እዩ ሕጂ የማነ ወላ ዝኾነ ሰብ ማለት እዩ ብልክዕ ብፍትሕን ለውጥን ብውፅኢት ፍትሕን ለውጥን ይሓስብ እንተልዩ ሎምን ፅባሕ እንታይ ንግበር ክብል ክኽእል ኣለዎ ኣነ ሕጂ ትማሊ ቅድሚ ዓመት የማነ እንታይ ተጋግዩ ብዛዕባ ክዛረቦ ኣይደለኒ የማነ ኣነ ንስኻ ብሓደ ኮይና ኣና ፍትሕን ለውጥን ከነዕወታ ንደሊ ሎሚ ፅባሕ ድሕሪ ፅባሕ እንታይ ንግበር ትብል ሕቶ ጥራሕኒ የማነ ሓቶ ዝደሊ እምበር የማነ ቅድሚ ዓመት እንታይ ኢሉ ነይሩ ቅድሚ 5 ዓመት እንታይ ኢሉ ነይሩ ወይ ከምዚ ትብል ነርካ እንታይ ኢሉ ምስ የማነ ክሰርሕ ኣይከኣልኒ ማለት እዩ ኣነ የማነ ክንሰርሕ ንሕሪ ኮይና ሎሚ ብዛዕባ ፅባሕ ድሕሪ ፅባሕን እንታይ ንግበር ዝብል ሓሳብ ጥራሕ እዩ ከራኸበና ዝኽእል ንዓይኒ የማነን ስለዚ የማነን የናስን እውን ብዛዕባ ሎምን ፅባሕን ናይ ቀጻሊ እንታይ ንግበር ኣብ ዝብል ሓሳብ ክራኸቡ ይኽእሉ እዮም እጂ ብደረጃ ደለይት ፍትሕ ብምጥቕላል እውን ትረብሓናስ እንታይ ምዃኑ ርእይተይ ንምግዳፍ ማለት እዩ የናስ ከምዚ ትብል ነርካ ቅድሚ ሕጂ የማነ ከምዚ ትብል ነርካ ቅድሚ ሕጂ እንዳተባሃሉ ግን ተራኺቦም ብሓደ ክሰርሑ ይክእሉን እዮም እጂ የማነ ንቐጻሊ ብኸመይ ትሪኣ ኣጋጣሚ እዛ ናተይ ርእይቶ እውን ድሕሪ ሰሚዒኻያ ትጠቕመካ እምበር ኣይትጎድኣካን እያ ብትክክል ሃዲእኻ እንድሕሪ ነገራት ገምጊምካዮ ወላ ሓንቲ ሕፅር ዝበለት ነዛ ናይ ሕጂ ዘካይዳ ዘለኹ መደብሲ እንታይ ብትማለን ቅይትማለን ከምዚ ትብል ነርካ ከምዚ ኢልካ ነርካ ገለገለ እናተባሃልናሲ ብሓደ ተጠርኒፍና ክንሰርሕ ኣይንኽእልና ክንዕወት ኣይንኽእልና ክንዕወት ብሓደ ክንሰርሕ እንድሕር ኮይና እዚ ሕጂ ዘለናዮ ፍትሕን ለውጥንሲ ኩልና ንጎምጉሞ ብዛዕባ ሎምን ፅባሕንሲ ሓቢርና እንታይ ንግበር ኣብ ዝብል ይሄን ምሄን ድሕሪ ተራኺብና ጥራሕ ኢና ክነድምዕን ክንዕወትን ንኽእል ማለት እዩ ለዚ የማነና ከምዚ ዓይነት ሓሳብ ክትመፅእ ይደልየካ ኣነ ከም ሰብ ዋላ ሓንቲ የናስ የማነ ብሚድያ ዝፈልጦም ማለት እዩ ብሚድያ ዝፈልጦም ወላ ሓንቲ ብውልቀይ ምስኦም ተደዋዊለ ዝተዘራረብኮ የብለይን ዝፀሓፍኮ የብለይን ብውልቀይ እውን ምስኦም ዝተረኸብኮ ማለት ዝኾነ ነገር የለን ማለት ክልቲኦም ዝፈልጥዎ ነገር እዩ ስለዚ ኣብ ናይ ክልቲኦም ዝያዳ ከምዚ ሕጂ ስእልናቶም ተጠቒመ ርእይተይ ዝገድፍ ዘለኹ ግን ብደረጃ ደለይቲ ፍትሒ ንኩልና ዝምልከት እዩ ኣብነሲ የማነ ኣብ ቂም ኣለኻ ምክንያቱ ቀደም ዝተኣረመሉ ዘረባ የናስ ከምዚ ትብል ነርካ ኣይትዛረብ ክብሎ ከለኹ እታ ሓሳብ ንኩልና ትምልከት ዝጥምታ ከምኡ ዓይነት ሰባት ብዙሕ ሓስዶ ዘለዎ ማለት እዩ እታ ናይ ዘረባ ናይ የማነሲ ንየማነ ጥራሕ ኣይኮነትን ትውክሎ ንኩልና እያ ትውክልና ማለሲ ንህልኽ እንድሕልካ እኮ ህልኽካ ቀሊል ነገር እኮ እዩ ዋላ ኣነ ሕጂሲ ንህልኽ ኢለ ምስ የማነ ክትሃላለኽ ድየ ምስ የናስ ክትሃላለኽ ድየሲ ንህልኽ ዝኾኑ ቃላትሲ ተሰኪምካ ከተልዕሎም ዘይትኽእል ቃላት እንተዛረብኩ ነይረ ግን ህልኽ እንታይ እዩ ምኾነካ እዩ ወይ ንህልኽ ዝጠቅም ቃላትሲ ወላ ሓንቲ ይጠቕመካን እዩ ንህልኽካ ጥበብ ኣየድልየን እዩ ወላ ሓንቲ ጥበብ ኣየድልየን እዩ ካብ ህልኽ ወፂኻ ንኩልኻ ዝጠቅም ነገር ምስራሕ እቲ ኣሸጊርና ዘሎ ማለት እዩ ስለዚ እቲ ደንበ ፍትሒ ክዕወት እንድሕር ኮይኑ ማለት ብሓደ ምስ ሰራሕካ እዩ
ናይ ትማሊ ናይ ቅትማሊ ገፋጊፍካ እንዳምፀኻ እንዳተዋናጀልካ ማለት አቡ ወልሓንቲ ክጠቕመካ ይክእልኒ ኩላ ተጨማሊ አንዲያሞ ብሕሉፍሲ የማን ሕጂ ንኣብነሲ ንኣብነት ከም ዝመስለኒ ኣብነት የማን መንነት ዝብል እንድሕር ተላዒሉ ሕጂ ምስ የማን ዘይሰማዕ ሰብ ብዙሕ እዩ ዘሎ ብዙሕ ማለት እዩ ኤርትራዊ መንነተይ ዝብልሲ የማን ሃያ ትግራዋይ መንነተይ ዝብል ኣብ ኤርትራ ከለኻ የማን ምስ ስድራኻ ከለኻ መንነተይ ትግራዋይ ትብል ነርካ ዶ ዘረባ እዚኻ ካብ ስድራኻ ድሃ ተማሂርካዮ ካብ ስድራኻ ድሃ ሰሚዕካዮ ኢልካ ንየማን ወክብለካ ይክእልኒ ማዝዳ ፈሊጥካዮ ተልካዮ ኣብ ስደት ይኽብለካ ሰባት ምሂሮምኒ ክብለካ እዩ መንነትን ዓልየት ወለደን ደኣሞ ቀንዲ ስድራኻ እዮም ከፍልጡኻን ክምህሩኻን ዝግብኦም እንተልካዮ ታ ሚዛን ንዝኾነ ሰብ ትመልከት ማለት እዩ ንኣብነት ኣነሲ ብዛዕባ ዓልየት ወለደይ ዲ መንነተይ ዲ ኣመፃፅኣይ ድሲ ልዕሊ ኣቦይን ኣደይን ክምህረን ዝኽእል ሰብ የለን ኣብ ስደት መፅየ ካልእ ካብ ወለደይ ሰሚዐ ዘይፈልጥ መንነትን ዘረባን ክጥቀመይ ኣይክእልኒ ሕጂ እዚ እውን ብዙሕ ሽግራት እኮ ኣሎ ግን እንታይ እዩ ነቲ ነገር ብኸመይ ክእረም ኣለዎ ዝብል ሓሳብ እንድሕሪ ሓሲብካ ጥራሕኻ ክትዕርዮ ትኽእል ዝኾነ ነገር እምበር ክትዋናጀል ጥራሕ እንድሕሪ ተበጊስካ ክንደይ እንዲ ኣብዚ ደንበ ፍትሒ ኤርትራውያንሲ ክንደይ እዩ ተባሂሉ ገሊኣ ብኣውራጃይ ሃገር ክገብራ ገሊኣ ንምስሊም ትፀርፍ ገሊኣ ንክርስቲያን ትፀርፍ ገሊኣ ብዓደ ትፃረፍ ገሊኣ ኣነ ዓረቢ ኣነ ትብል ገሊኣ ኣነ ትግራዋይ ትብል ገሊኣ ኣነ ገሊኣ ትብል መብዛሕትያ እኳ ተጠላቕያ እኳ እያ ሕጂ ነዛ ኩላ ዝተጠላቐይሲ ስኸምዝ ትብልነርከኺ ንስኸምዝ ትብልነርከኺ ተጠላቐኺ ነዊባሊ ረሓቕ ኢልካያሲ ንመን ክጠቅም ይኽእል እሞ ኣይክእልኒ ንግፍ ኣቢልናሲ ሕፅብ ኣቢልናስ ናብቲ ንቡር ክንመልሰኩም ኢና እንደሊ ዘለና በቃ ንሱ እዩ ዝኾነ ሰብ ክበርሃሉ ዘለዎ ንግፍ ኣቢልካ ሕፅብ ኣቢልና ናብታ ናይ ቀደምኩም ናብቲ ንቡር ክንመልሰኩም ተጠርኒፋ ትፍትሕን ለውጥን ከዓ ክንዕውቶ ከም ህዝብን ከም ሃገርን ከዓ ኣብቲ ሃገርና ብሰላም ክንነብር ክንዕወተሉ ንሕር ኮይና ክጥርነፍ ክትክእል ኣለካ ዘሎ ጋሕመጥመጥ ናይ ሓሳብ ናይ ስነ ሓሳብ ካልእ ናይ ፀቢብነት ብምሉኡ ነዚ ጓሓፍ እዚ ጉሒፍካ ምስ ፅረኻ ኣኻ ክጥርነፍን ክትሰማዕን ትኽእል ማለት እዩ ሕጂሲ ንኩልኹም በቃ ንየናስ ንግፍ ኣቢልና ሕፅብ ኣቢልና ንየማነ ንግፍ ኣቢልና ሕፅብ ኣቢልና ሲ በቃ እንታይ ኢና ንገብር ዘለና እዚ ነናቶም ኣለዎም ነናቶም ክሳይ ኣለዎም ዝኾነ ሰብ ክርድኦ ዘለዎ ብዚ ሕጂ ናተይ ገምጋም ማለት እዩ ብናተይ ገምጋም የናስ ሕጂሲ ስዋ ትፀርፍ ነርካ ተኣሪምካሉ ደንተልካ ወተኣሪመሉ ክብለካ እንድሕር ክኢሉ ዳስ ሲ ዘድልኮ የማነ ከምዝን ትብሎ ነበርካ ተኣሪምካሉ ዶ ተልካ ሕጂ ኣይተኣርም ኩሉ እንተይልካ በቃ ክሳብ ነጊፍካ ተፅርዮ ነግድነት እዩ ክስራሐሊ ማለት እዩ ክስራሐሊ ያ ሕጂ ቀንዲ ግን እንታይ እዩ ሰባት ኣነ ንዝኾነ ነገራት ብረብሓ ኩሉ ሰብ እየ ነገራት ክሪኦ ዝደሊ እምበር ክስቶ ካይሕሞ ክስቶ ክፈትወለይ ክስቶ ካይቅየምለይ ዝበሃል ኣነ ከም ኣነ ኣይኣምነላኒ ከም ባህረይኩም ዓይነት ሰብ ኣይኮንኩን ንፍትሕን ለውጥን ወይ ድማ ብህዝብን ሃገርን ድሕሪ ኮይኑ ከዓኒ ንኩልኻ ዝጠቅምን ዘርብሕን ምስተሓስብ ጥራሕኻ ኩልኻ ክትጥቀም ኩልኻ ክትዕወት ኩልኻ ክትረብሕ ኩልኻ ብሰላም ክትነብር ትኽእል ማለት እዩ
ስለዚህ ነዚ ነገራት እዚ ክንሰርሓሉ ኢና ዝንቀፍ ክንነቅፍ ኢና ዝተኣረመ ከዓኒ ፅቡቅ ጌርካ ኳ ሓምታ ናይቲ ማሊ ጌጋ በኣ ኣይቀፀልካ እምበር ኳ ተኣረምካ ወዲ ሰብሲ ኣብ ጌግኡ ምንባሪት ዝኸፍእ እምበር ሰብ ኮይኑ ዘይጋገ የለን እኮ ብፍላይ ቃልሲ ኢልካ ፍትሕን ለውጥን ኢልካሲ ናይ ግድነት ብጌጋታት ኣኻቲ ትጅምሮ ማለት እዩ ናይ ተመክሮ ናይ ስምዒት ናይ ቁጥዕ ናይ ሕርቃን ኣብ ደንበ ፍትሒ ኤርትራውያንሲ ወይ ኣብ ናይ ኤርትራውያን ጉዳይሲ ትቁጥዕን ሕርቃንስ ናብ ብዙሕ ይዘእትወካ እሱ ኢኻ ተራእዩ ማለት እዩ ተጋደልቲ ህዝባዊ ግንባር እኮ ላዕሎት መራሕቲ ኣብ ዒራዒሮት ኣሲሮም ኣለዉ ግን ህዝባዊ ግንባር እናባለት ክትፀርፍ ትውዕል ሰብ ማለት እዩ መን ይቀታሊ መን ተቀታሊ ፈሊኻ ክትርዳእ እንድሕዘይ ትኽእል ኮንካ በቃ ሰብ ከመይ ይቢሉ ፈላሊ ነገራት ይርድኦ ትዝተረድኦ ሰብ ክፅዕረሉ ክኽእል ኣለዎ ታዝብልናያ ንግፍ ኣቢልካ ሕፅብ ኣቢልካ ነገራት ምምዕራይ ያ ሰብ ይፍተዋ ይፅላእያ ኣይትንገፈኒ ኣይትሕፀበኒ ዝበሃል ነገር የለን በቃ ኤርትራውያን ስለ ዝኾንና በቃ ክንነጋገፍ ኢና ክንተሓፃፀብ ኢና ተነጋጊፍናን ተሓፃፂብናን ኩሉና ፀሪና ብሓደ ክንከይድ ክንክእል ኣለና ክንዕወት ንድሕር ኮይና ማለት እዩ ስለዚ ኣይትንገፈኒ ኣይትሕፅበኒ ኣይተፅረኒ ዝበሃል ኣይሰርሕኒ እዚኣ ብጉዳይ ህዝብን ሃገርን ንድሕር ኮይኑ ኣይትተንክፈኒ ዝበሃል ነገር የለን ብዛዕባ ክሽናኻ ብዛዕባ ክሱም ሰበይትኻ ኣይኮነን ትዘረባ ብህዝብን ሃገርን ትዛረብ ተሊኻ ዝኾነ ሰብ ማለት እዩ ኣነ ብጉዳይ ህዝብን ሃገርን ትዛረብ ተሊ ሰብ ዝኾነ ኤርትራዊ በታ ንዕኡ ሓቂ ኮይና ትስምዖ ክምልሰለኝ ክዛረበኒ ግቡኡ እዩ መሰሉ እዩ ንዝኾነ ሰብ ብዛዕባ ኣይትተንክፍ ብምንቅስቃስ ኣይትተንክፍ ብገለገለገለ ግብለካ ንድሕር ኮይኑ መታ ኤርትራን ህዝቢ ኤርትራን ትበሃል ዘረባኻ ግደፋ ንሳ እያ ዘላታ ዘረባ ብኢትዮጵያ ምስ ኣብ ኣሕመድ ክንሰርሕ ኢና ኣይኮንን ኣብ ኣሕመድ ንኤርትራ ናብ ኢትዮጵያ ከእትወ ከምዚ ክገብራ እንዳበለ ከሎሲ ብኣምኻድ ኣይትፍቀድንያ ግድነት እዩ ክንብል ምክንያቱ ስለምንታይ እትያ ሃገር ንኩልና እትምልከተና እቲ ህዝቢ ንኩልና እዩ ዝምልከተና ስለዚ ብጉዳይ ህዝብን ሃገርን ድሕር ትዛረባሉ ኢኻ ኮንካ ኣይትተንኩፍን ዝበሃል ኣይሰርሕን እዩ ካይትትንከፍ ንድሕር ኮንካ ጉዳይ ህዝብን ሃገርን ኣይተልዕል ኣነ ሰብ ኣይትንቆፍኒ ኣይትፅረፍኒ ኣይተቡኒ ክብል እንድሕር ኮይነ በቃ ታተፅርፈኒ ዘላ ጉዳይ ህዝብን ሃገርን ኣልዒል ዛረብ ስለ ዘለኹ እያ ምክንያቱ ንሳ ንዝኾነ ሰብ እያ ትምልከቶ ኣነ ፀርፊ ዘፍራሕኒ ንቐፌታ ወይ ዘረባ ዘፍራሕኒ ሰብ ንድሕር ኮይኑ እታ ንኩልና ትውክል ዘረባ ብጉዳይ ህዝብን ሃገርን ክዛረበላ የብለይ ድሕር ተዛሪበላ ግን ኣይትመልሱለይ ኣይትተንኩፍኒ ኣይትንቆፍኒ ስመይ ኣይተልዕልዎ ዝበሃል ኣይሰርሕን እያ ዝኾነ ሰብ ክቕበላ ዘለዎ ስኻ ከመይ ጌርካ ነቲ ንስኻ ትብሎ ሓሳብ ከመይ ቢልካ ትእምን ንጹር ሓሳብ ኣምፂኻን ሰብ ክትእምን ክእል ኣለካ ትንቀፍ ንህሊኻ ከመይ ጌርካ ሰብ ጌጋድ ይስምዖ ዘሎ ሓቂ ምዃኑ ሰብ ክትእምኖ ጥራሓ ክትፅዕር ዘለካ እምበር ብዝደለኽዎ ከይደ ኣይተንኩፍኒ ከመይ ጌርካ ብዝደለኽዎ ከይደ ኣይትዛረቡለ ኣይተንኩፍኒ ከም ዝበሃል ነገር የለን ትልካ ግን በቃ ከይድካ በተጠዊና በተኸይድና ተስተኻኺልና ኩለና ከም ደም በፍትሒ ብሓደ ምስራሕ ብሓደ ሰሪሕካ ተኣራሪምካ ኻኒ ከመይ ጌርካ ፍትሕን ለውጥን ዕዊትካ ከም ህዝቢ ብሰላም ምንባር ብዝኾነ ዝተፈለ ሓሳብ ዘለዎ ሰብ ኣነ ንሓሳብ ዝፈርሕ ሰብ ኣይኮንኩን ሰብ ከዓነ ደስ ዝበሎ ርእቶ ክዛረብ ኣነ ንገዛእ ርእሰይ ሰብ ክዛረብ ኣሎ ቁኑዕ ሓሳብ ዲ ዘለዎ ቁኑዕ ርድኢት ዲ ዘለዎ እንታይ ዝፈቱ እንታይ ዝፀልእ ንሰብ ክትፈልጦ ንድሕር ኮንካ ዝመስሎ ክዛረብ ክኽእል ኣለዎ ኣነ ሕጂ ቀንዲ ሰብ ሓሳቡ ክገልፅን ክዛረብን ኣለዎ ዝድገፋን ዝፈትዋን ወይ ዝመርፃን ማለት እዩ
ሓሳቡ እንታይ ጌጋ ተዛሪቡ ገለገለ ንሱ ወላ ሓንቲ ጌጋ ሎሚ ትጋገጽ ዋሕቲ ተኣረም ኮሚ ስለዚ ናይ ሓሳብ ዘረባ ከዓንሲ ኣይነጽላእዮ ብፍላይ ፍትሕን ለውጥን ገለገለ ዝበሃልሲ ናይ ግድነት እዩ ክትዛረብኻ ከተተኣረምኻ ብዙሕ ነገር ማለት እዩ ብዙሕ ነገር ማለት እዩ ማለት ጥጡሕ መንገዲ ይኮነን እዚ ኣይኮነን ብፍትሕን ለውጥን ብቃልስን ተኸዶ ዘለኻሲ ስለዚ እቲ ቀንዲ ነገር ንሓደ ነገር ከተዕወቶ ዝደለኻ ሓሳብ ብሓሳብ ጌርካ ከተዕወተሉ ሓሳብ ብሓሳብ ጌርካ ሰብ ጥዋዕዋዕ ክትብሎ ትክእል ኣለካ ብሓሳብ ማለት እዩ ነዚ ተኣምነሉ ሓሳብ በቲ ንስኻ ተኣምነሉ ሓሳብ ጌርካ ሓሳብ ብሓሳብ ጥዋዕዋዕ ክትብሎ ትክእል ኣለካ እሱ ኣገዳሲ እዩ ማለት እዩ እዚ ስኢልካ ሰብ ክትንፅሎ ኢልካ ገለገለ ወላ ሓንቲ ትርጉም ዝበሃል ነገር የብላን ትርጉም ዝበሃል የብላን ድሓር እዚ መንእሰይ ዶ ገለዶ ግደፎ ብጃኹም እዚ ከምዚ ዓይነት ዘረባ ግደፎ ስለዚ ግደፍዎ ንኣብነት በርጌና ሓመዱሲ ክሳብ ተጋደልቲ ጆብሃት ተጋደልቲ ህዝባዊ ግንባር ነበር እዮም ዘለዎ ካብኡ ወፃእ እውን ኣብ ስደት ቀደም ዝተሰደዱ ወዘተ ብዙሓት ዘለዎ ነገርያት እዩ ማይስ ወላ ብገንዘብ ዝዓቕሞም ወላ ብሞራል ካብ ኩሉ ዕድመ ዘለዉ እዮም ሕጂ መንእሰይ ገለገለ እንዳበልካ ኖ ትቀንዲ ነገር መዐቀኒ ህዝብ ኢልካ ኸማን ክትዛረቦ ትክእል ኣለካ ወላ ውሑዳት ጉጅለኹም ወላ ገለሲ በህዝቢ ክትዛረበሉ እውን ፅቡቅ መንእሰይ ኢልካ ግን ከምዚ ሓሽሽ በቃ ንመንእሰያት ርድኢቶም መዝሚዝካ ዝግበር እዩ እዚ ስለዚ ኖ መንእሰያት ብከምዚ ከይትጋገዩ ብዙሓት መንእሰያት ኣነ ሕጂ ኖ ኣብዚ ኩልና ዓበይቲ እምበር ንእሽተይ ዝበሃል የሎን ኢሎም ክንደይ መንእሰያት ክዛረቡን ሰሚዐ ማለት ምን ኣነ ሕጂ ወዲ ልዕሊ 30 ንሕር ኮይነሲ ንሓደ ወዲ 30 መንእሰይ ክብሎ ሽግረት ዘሎ ኣይኮነን ግን ትቐንዲ ነገር 18 ንሕር ኣኸይዱ ሓደ ሰብኣይ ኣኸይዱ በቃ ወላ መንእሰይ ኢልካ ወላ ኸቲ ትዛረበሉ ነገራት ኣሎ እንዲዩ ግን መንእሰያት እንዳበልካ ግን ኖ ሸቐጥ እዩ ቃልሲ ወዲ 20 ወዲ 30 ወዲ 40 ወዲ 50 ወዲ 60 ወዲ 70 ዘለዎ ብዕድሜ ፍትሕን ለውጥን ዲ ቃልሲ በሎ ህዝቢ ኢልካ ኢኻ ክትዛረቦ ዘለካ እዚኣ ክንእረመላ ክንከል ኣለና ሶትኮና ኮይ ወይ ገለ ክንሽቅጠላ ኢልና ዲና ወይ ሰችኹናስ መንእሰያት ገለ ንብልና ክኹልና ግን ሸቐጥ እያ እዚኣ ዝኾነ ሰብ መንእሰያት ክንጥንቅቑላ ዘለኩም ማይስ ከምኡ ኢልና ኣርሲና መንእሰያት እንዳበልና ክስታይ ክንገብሮም ኢና ኣብ ጎድና ክንገብሮም ኢና መንእሰያት ተይልና ኢና እቲ ንሕና ንዛረቦ ዘለና ሓሳብ ክቕበልዎ ደገፍትና ክኾኑ እዮም እዚ ኖ ብኸምኡ ዓይነት ጃህራ ብኸምዚ ዓይነት ምድንጋራት ኖ ብኸምኡ ዓይነት ዝደናገር ሰብ ክህሉ የብሉን ፍጹም መንእሰያት ከኣነ ብልሑ ከምዚ ነገራት እዚ ፍትሕን ለውጥን ብደረጃ ኤርትራውያን እዩ ደኣ እምበር ንዓረብቶ ግታ ኣይገደፈን ህፃናት ኣይገደፈን ደቂ ኣንስትዮ ኣይገደፈን መንእሰያት ኣይገደፈ ንገለገደፈ ስለዚ መንእሰያት ብኸምዚ ከይትደናገሩ መንእሰይ ኢሉ ዝሽቅጠልኩም ኖ ገሊና ክንሽቅጠሉ ኢልና ወላ ብጌጋ ገለ እንተኢሉ ትዛሪቡ ደጋጊምካ ግን መንእሰያት እንዳበልካ ኖ ኣብዚ መንእሰያት ቶም ብዙሓት ነቲ ነገር ፈሊጥኩም ኣለኹም ገለገለ ሰባት ግን ከምዚ ሜስ ዝሰተኹም መንእሰይ ክሰምዑ ከለኹም ጌጋ ርድኢት ትሕዝኡኹም እየ ስለዚ እዚ ቃልሲ ወይ ድማ እዚ ፍትሕን ለውጥን ዝኾነ ዕድመ እዩ ዘለዎ ወዲ 20 ኣለዎ ወዲ 30 ኣለዎ ወዲ 40 ኣለዎ ወዲ 50 ኣለዎ ወዲ 60 ኣለዎ ወዲ 70 ኣለዎ ተጋደልቲ ጀብሃ ነበር ተጋደልቲ ህዝባዊ ግንባር ነበር ወዘተ ካብ ኩሉ ዘለዩ ገሊኡ ብላይክ ገሊኡ ብሸር ገሊኡ ብገንዘብ ገሊኡ ከዓ ከምዚ በርጌና ሓመዱ ዘካይዱ ነበረ ግጥማት ናይ መንእሰያት ማለት እዩ እቶም መንእሰያት ምስ ፖሊስን ገለን ክትገጥሙ ከለኹም ከም ዓበይታ ገንዘብ እንዳዋፅኡ ኸዓኒ ብዛዕቕሙ ዝሰርሑ ነይሮም ማለት እዩ ሕጂ ንከምዚ ነገራት እዚ ጌጋ ይኹን ቁኑዕ
هزبي إلكا تقوم قوموها تقلالك أنا زي أزامن ولا أنا تقاقي من إسات قبل خيدي قنت قنعت قن هزبي تباهيلاك ترق اللوه ولو نكو تهزبونكو أب كلتكو يتجمع زلو تقومين دقافين تباهيلوكو تهزبونا كلت يتجمع زلو قلنا فتيخات علي خابكا تم دقفت هزبي خبلو قدناتيو تم دديت فتحها هزبي خنبلكا قدناتيو تهزب أكل تتجمع سلو زلو مالتي أتي من سين دابلكا قن وأقلق تتقوموا لندها جسي من سات رح زقيو من سات رح زدلي نقراتي من سات لك خد زربو تغلخا كن تا من سيت بسي أبيني أخا تتكمل أكم زيقن هزبي إلك أخا ويدليت فتحي إلك أخا تتكمل لازل لك أبزا ناس تزاري بوازو لسي من سات إلك هم قتل لازل لك دليت فتحي ويهزبي ويبفولي نبرجر نحمد نحرقينا برجر نحمدو إلك أخا تتكمل كاب كلن فليا بالكا من سات يلكا انتاعت أنا قلت وأنا سأقول له خلال له خمسة عين هيتقمناني ولا حنتي زي شون كل اللي بلا كاس إيدو أبهلغ نخلها أتوقع قال سيلكا ما نتهلغ بهلغ نحرقيت كان نقرات بكا أبهلغ نحرقاتيخا كلها تفرية نقر يلن بهلغ تعوة نقر يلن تبتاتين كات رح ترف لذي كتدمع نحرقان كاد دلها فتحي لكن معامي نايقلن نقرارخ أبهلغ زؤتو قالاتن زربان وحفوهم بكا قالسي لومي صباح ندا قمقم كاها لومسي بزعبا صباح تحسب زلكا فتح لوطن نامنسي كتبن حرحون كاسي لومي بزعبا صباح وي بزعبا لومن صباح ندحر حاسب كاها فتح لوطن تعوتن بر لومي بزعبا تمالن دحري دا تزاربكا تخودن دحرون كا فتح لوطن كتعوتو ايتخلنا مغنياتو تمكرو زفتح لوطنسي بدرقفقفينا كو كلنا جميرنا نفلطينا بقطع بحرقان ببزح نكرات امصاصانا يو ناب تفتحن لوطن هروغا بلئتنا نزارب زلنا امبر ناي تمكرو عقم سلازلو ناي بوليتيكا عقم سلازلو ناي تمرت عقم سلازلو يكونن جيزون كلهم قدلتات ناي تمكرو ناي قلن قدلتات ندحر اليوم نزدان بفتحخا ناي قدنيتي جيغاتات كله حرقانات اللو بسهران ببحرن كندي شجر سجير زمصي زي ابدن بفتح زلو كمو كندي صاطيو ناي نابراون زلو ببزح نجر مالتي ببزح نجر سلازلو زون كلهم شجرات زيهم تسكيم زخي زلو دم بفتحي كاب جزي ناب جزي ناتا معراري داخ كم معرار زخل امبر كجمر كله بيرفكت وين كجمر يكلني زون كلهم شجرات حيزنا مهملنا انا بتنقعت خزار بقوله اذا دم بفتحي ولا حنتي درقف كايبلا فتح نوت نجمر تباهيلسي لعلك كسرع زخل سبيلا ولا تصرفت لك بزح انتاي انا تصرف كو سبيلا ويجي قال سدو سن حساب دو وزت زبحالسي ولا حنتي بتا جمركو با خيدالو مالتي انت زبل نزحلف بيدوتا زخونه سوق سمع يخالي مالتي جسم مبزحتي السبسي و منالبات مالت ابزه جنتايو كندي شجر كوي زلو بزني اتراوين بزح نجر مالتي جنز نجرات زفتحن لو طنك عرن حرخين بحجي نايتمال ناي قتمالن نامصخا بهلخت نتزاربكا خطعريو ايتخلنا بحجون بقى تمالن ناي نفسو كف سب قدلتات كم ممحاري نعو ناقدفكا لو من صباحن كنعوت نحرقينا بزعبا لو من صباحن سي لو من انتاين حساب لذي
ቂም ዝተላዕጠጠ ዝጠቅም ሓሳብ ከመንጩ ይኽእል ዶ? በቃ ኣብ ቂም ዘሎ ሰብ ብዛዕባ ሕሉፍ ንሕሪ ዓራሪ ዝዛረብ ሰብ ንሕሪ ኮይኑ ዝጠቅም ሓሳብ ከመንጩ ይክእልኒ ብዛዕባ ናይ ሎምን ናይ ጽባሕ ናይ ድሕሪ ጽባሕንሲ ዝጠቅም ሓሳብ ከመንጩ ኣይክእልኒ ወላ ፕሮፌሰር ይኹን ወላ ዶክተር ይኹን ብዛዕባ ኣብ ሕሉፍ ጥራይ በቃ ከምዚ ዶ እንዳበለ ዝኸይ ንሕሪ ኮይኑ ዝሃለወ ይሃለወ ትምህርቲ ዶክተሬት የብል ፕሮፌሰር የብል ወላ ሓንቲ ቂም ዝተላዕጠጠ ዝጠቅም ሓሳብ ከመንጩ ይኽእል ዶ? ቂም ብዛዕባ ሕሉፍ ጥራይ ይዛረበካ ራእይኻ ብዛዕባ ጽባሕ ንድሕሪ ጽባሕ ይዛረበካ እዚኣ ንጽርት እያ ግን ኣነ ደጋጊመ ዝብላ ዘለኹ እዚ ሕጂ ዝዛረበ ዘለኹ ርእይተይን ሓሳበይን ንየማንን ንየናስን ጥራይ ዝምልከት ኣይኮነን ንኹልና ደንበ ፍትሒ እዩ ናብ የማንን ናብ የናስ ጥራሕ ከተጸጉዕዎ ካይፍትን ዝኾነ ሰብ ማለት እዩ ትቐንዲ ነገር በቃ ሰብ ብፍትሕን ለውጥን ብልክዕ ዝሓስብ ሰብ ንሕሪ ኮይኑ ካብ ቂም ይውፃእ ብናይ ሓባር ስራሕ ክሓስብ ኣለዎ እንታይ ንግበር ዝብል ሓሳብ እንተልዒልካ ጥራሕኻ ክትስተኻኸልን ክትዕወትን ትኽእል ኣነ ንሳየ ዝኣምን ንዝኾነ ሰብካ ፀዋዒት ናተይ ንሱ እዩ ትማልን ቅዲት ትማልን ንምሃረሉ ንተኣረመሉ ተበታቲና ንዕውቶ ነገር የለን ካብ ህልኽ ንውፃእ ናይ ሓባር ስራሕ ክንመርጽ እንክእል ኣለና ኩልና
بغال سيكنك قزيت باركوخون زريخ حافظ كبروكو معدل مريزة فولس نعوناي نعوناي بلو نعوناي نابي غيمس ولا دكامقناي نعوناي نعوناي تخيدو نعوناي نابي غيم علي بسعيب قناي نعوناي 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 سمعتك عاول بدي عرفت بالكتري عودي سمعتك عاول بدي عرفت بالكتري عودي سمعتك عاول بدي عرفت بالكتري عودي عاد خلفني برفتي قدسي ينبر على فوق كرفض حمتي مأتي على لو بتاكيد يتكبر نخلو حديثنا كسينا في الحدي نعوناي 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 سجت يا غني كبير يا نومي عبزفان عجبوي بغال سيكنك قزيت باركوخون زريخ حافظ كبروكو معدل مريزة فولس نعوناي نعوناي بلو نعوناي نابي غيمس ولا دكامقناي نعوناي نعوناي تخيدو نعوناي نابي غيم علي بسعيب قناي نعوناي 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 سمعتك عاول بدي عرفت بالكتري عودي سمعتك عاول بدي عرفت بالكتري عودي